ሓፈሻዊ ባይቶ ሕቡራት ሃገራት መበል 68 ዓመታዊ ኣኼብኡ የቃንዕ ከም ዘሎ ዝፍለጥ እዩ። እቲ ኣኼባ ህዝቢ ዓለም ካብ ዝኾነ እዋን ንላዕሊ ፍትሕን ምንብባርን ዘረጋግጽ መሰረታዊ ለውጢ ኣብ ዝጠልበሉ ታሪኻዊ መድረኽ ይካየድ ምህላው እዩ ዝንገር። ሰሙናዊ ሓተታ ናብዚ ተኪሩ ኣሎ፣ ጸብጻቡ ይስዕብ። መንግስታት ዓለምና ካብ ሕሉፍ ተመክሮ ትምህርቲ ብምቕሳም፣ ምስ ሓድሽ ዓለማዊ ክውንነት ዝኸይድ፣ መሰል፣ ክብረትን ማዕርነትን ህዝብታት ዓለም ዘረጋግጽ ሱር በተኽ ለውጢ ንምምጻእ ክቃለሱ ከም ዝግባእ ሰሙናዊ ሓተታ ገሊጹ። እቲ ሱር በተኽ ለውጢ ንሕውየት ዓለምና ብዝብል ኣርእስቲ ዝተዳለወ ሓተታ፣ ህዝብታት ዓለም ወሳኒ ድምጺ ዘለዎ፣ ልዕሊ ኩሉ ድማ ውሑዳት ዘይመልክዎን ዘይዝውርዎን፣ ንኹሉ ዘሳትፍ ፍትሓዊ መኣዲ ዘለዎ፣ ብብቕዓት ዝውክሎም ኣህጉራዊ ውድብ ክህሉ ባህጎም ምዃኑ ብምምልካት፣ ስለዚ ኣብ መደረታት ከይተሓጸርካ ዝጸንሐ ጌጋታት ብዘይንሕስያ ነቒፍካ፣ ዝሓለፈ ታሪኻዊ ምዕራፍ ብምዕጻው፣ ንሕውየት ዓለምና ቅልጡፍን ግብራውን ተበግሶ ምውሳድ የድሊ ኣሎ ክብል ኣገንዚቡ። እቲ ሓተታ ስዒቡ፣ መበል 68 ዓመታዊ ኣኼባ ሓፈሻዊ ባይቶ ሕቡራት ሃገራት፣ ንቕሓት ህዝብታት ዓለም ብዘገምታ እናበረኸ ክመጽእ ድሕሪ ምጽናሕ፣ ምልክን ግብትናን ምስ መኸተ ኣህዛብ ተፋጢጡ ኣብ ዝርከበሉ፣ ከምኡውን ብዕብለላን ርግጸት ሕግን ምሒር ኣማሪሩ፣ ካብ ዝኾነ እዋን ንላዕሊ ፍትሕን ምንብባርን ዘረጋግጽ መሰረታዊ ለውጢ ኣብ ዝጠልበሉ ታሪኻዊ መድረኽ ይካየድ ምህላዉ ኣመልኪቱ። ህዝቢ ኤርትራ ፍትሒ ብምድላይ ናብዚ ባይቶ እዚ ጻውዒቱ ክቕርብ ካብ ዝጅምር ፍርቂ ዘመን ሓሊፉ ኣሎ ዝበለ እቲ ሰሙናዊ ሓተታ፣ እንተኾነ ከም ብዙሓት ካልኦት ድምጾም ዘይስማዕ ህዝብታት ጻውዒቱ ተሰሚዑ ከም ዘይፈልጥ ብምሕባር፣ ኣብ ልዕሊ ህዝብን ሃገርን ኤርትራ ዝተፈጸሙ ተደጋጋሚ በደላት እምበኣር፣ ከም ሳዕቤን ልምሰት ሕቡራት ሃገራት ኣብ ውሽጢ ዝገፍሐ ዓለማዊ ክስተት ዝጥመቱ እምበር፣ ንጹላት ተርእዮታት ከም ዘይኮኑ፣ በዚ ምኽንያት መንግስቲ ኤርትራ ከም ኩሎም ደለይቲ ለውጢ ገስገስቲ ሓይልታት፣ ነቲ ፍትሕን ምዕሩይ ዕያርን ዝጎደሎ ኣሰራርሓን ውሳነታትን ሕቡራት ሃገራት ኣኽሪሩ ብምንቃፍ፣ ዝጸንሐ ኣቃውማ ናይዚ ዓለማዊ ውድብ እዚ ዳግም ተኸሊሱ፣ ሱር በተኽ ለውጢ ክግበር፣ ማሕበረሰብ ዓለም ማለት ሓደ ቁጥባዊ ሓይሊ ምዃኑ ተሪፉ፣ ንኹሉ ዘሳትፍ ጸንባሪ መኣዲ ክኸውን ብተደጋጋሚ ጻውዒት ከቕርብ ምጽንሑ ኣብሪሁ። እቲ ሰሙናዊ ሓተታ መወዳእታ፣ ቻርተር ሕቡራት ሃገራት ነቲ ውድብ ብድሕሪት ኮይኖም ዝዝውርዎ ሓይልታት ከድልዮም ዝጥቀምሉ፣ እንተዘይማእምኦም ጥሒሶሞ ዝሓልፉ፣ ሕሉፍ ሓሊፎም እውን መጋበርያ ዘይሕጋዊ ጸወታታቶም ዝገብርዎ ብምዃኖም ምዃኑ ጠቒሱ፣ ክንዲ ዝኾነ ሕቡራት ሃገራት ቅንጣብ ኣበርክቶ ኣይገበረን እኳ እንተዘይተባህለ፣ ብመንጽር ክጭብጦም ዝሓለነ ዕላማታት ገስጋሱ ኣብ ግምት ዝኣቱ ከም ዘይኮነ ኣስሚሩሉ። ኣብ ምምሕዳር ከባቢ ኣይተራ ንኡስ ዞባ ላዕላይ ጋሽ ዝጸንሐ ጸገም ማይ ጥሪት ንምፍታሕ ዝተሰርሐት ሓዳስ ራህያ ኣገልግሎት ክትህብ ጀሚራ። ኣብ ጨንፈር ሚኒስትሪ ሕርሻ ናይቲ ንኡስ ዞባ ተጸዋዒ ልምዓት ዲጋታትን ራህያታትን መንእሰይ ሳህለ ግርማጽዮን ንኤሪና ኣብ ዝሃቦ ሓበሬታ፣ እታ ንነበርቲ ደርሰነይ፣ ኣይተራ፣ ሓድሽ ዓዲ፣ ገዛ ጎቦን ዓንደልያይን ከተገልግል ዝተሰርሐት ራህያ ኣብ ናይ መጋሃጃ ቦታ ስለ ዝተደኮነት ብምዃና ንጥሪት ናይቲ ከባቢ ዓቢ ፍታሕ ከም ዝኾነት ኣብሪሁ። ምህናጽ ናይታ ሓዳስ ራህያ ትሕተ ባይታዊ ማይ ኣብ ምህብታም ልዑል ኣስተዋጽኦ ከም ዝህልዎ ብምሕባር ድማ፣ ኣስታት 70,000 ሜተር ኪዩብ ማይ ስለ ዘዋህለለት፣ ንወነንቲ ጥሪት እቲ ከባቢ መስተርሆት ከም እትፈጥረሎም ጽኑዕ እምነቱ ገሊጹ። ካብ ነበርቲ ደርሰነይ ኣቶ ተኽለማርያም ህብትዝጊ ብወገኑ፣ ኣቐዲሙ ኣብ ከባቢኦም ዝተሃንጹ ከዘንቲ ማይ ብዘይምንባሮም፣ ንጥሪቶም ዝስተ ማይ ንምርካብ ነዊሕ ይጓዓዙ ምንባሮም ብምዝካር፣ ምስ ምህናጽ ናይታ ሓዳስ ራህያ ግን እቲ ጸገም ከም እተፈትሐ ሓቢሩ። ወይዘሮ ዕቑበት ሃንስ ብግደኣ፣ እታ ኣብ ዓዶም ዝተሃንጸት ራህያ ብቐዳምነት ንጥሪቶም እተገልግል እኳ እንተኾነት፣ ንዘቤታዊ መዓላ እውን ክጥቀሙላ ስለ ዝኽእሉ፣ ኣብ ዕለታዊ መነባብሮኦም ዝህልዋ ኣበርክቶ ቀሊል ከም ዘይኮነ ኣብሪሃ። ቅድሚ ሕጂ ናብ ሩባ ጋሽ ተጓዒዞም ኣስታት 10 ሜትሮ ዝዕምቆቱ ዒላ ኩዒቶም ጥሪቶም የስትዩ ከም ዝነበሩ ዝሓበረ ካብ ወነንቲ ጥሪት መንእሰይ ባህልቢ ተስፋጽዮን ብወገኑ፣ ምስ ምህናጽ እታ ሓዳስ ራህያ ግና ጸገሞም ከም ተወገደ ኣረዲኡ። ሎም ዓመት ብወፍሪ ክረምታዊ ልምዓት ተምሃሮ ኣብ ንኡሳን ዞባታት ናቕፋ፣ ኣብዓበትን ጊንዳዕን ኣድማዒ ስራሕ ከም ተዓመ ሓላፊ ወፍሪ ክረምታዊ ልምዓት ተምሃሮ ኣብ ዞባ ሰሜናዊ ቀይሕ ባሕሪ መምህር ፍስሃጽዮን ተኪኤ ገሊጹ። ብ24 መስከረም ኣብ ከተማ ጊንዳዕ ኣብ ዝተኻየደ ገምጋም መምህር ፍስሃጼን ኣብ 11 ንቑጣታት ዝተኻየደ ስራሕ ምዕቃብ ማይን ሓመድን፣ ምጽጋን ዛላታትን ከትርታትን፣ ምትካል በለስን ካልእ ኣግራብን፣ ምኹዓት ጎዳጉድን ፈልስታት፣ ምጽጋን ጽርግያታት፣ ምዕቃብ ጽሬት ከባብን ካልእን ዘጠቓለለ ምንባሩን ጽቡቕ ውጽኢት ከም ተረኽቦን ጠቒሱ፣ ኣብ ተምሃሮን ዝተራእየ ናይ ስራሕ መንፈስን ምልውዋጥ ተመክሮን ሞጒሱ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ መምህር ረሺዲ መሓመድ ዑስማን ብወገኑ፣ ኣብቲ መደብ ምውሃድ ጨናፍር ሚኒስትሪታት ዝምስገን ከም ዝነበረ ጠቒሱ፣ ኣብ መጻኢ ተምሃሮ ጎኒ ጎኒ ዘካይድዎ ልምዓታዊ መደባት ኣብ ኣካዳሚያዊ ትምህርቶም ዝሕግዞም ናይ ትምህርቲ ግዜ ክስርዓሎም ምዃኑ ኣረዲኡ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ድማ፣ ዕላማ እቲ መደብ ተምሃሮ ሓድነቶም ኣደልዲሎም ፍቕሪ ስራሕ ከም ዝሓድሮም ንምግባርን ኣብ ምርግጋጽ ውሕስነት መግቢ እጃሞም ንምብርካትን ምዃኑ ብምሕባር፣ ተራ ሕብረተሰብ ብሓፈሻ፣ ተራ ወለዲ፣ መምሃራንን ኣመሓደርቲ ከባቢታትን ድማ ብፍላይ ክሕይል ኣዘኻኺሩ። ኣብ መወዳእታ ተሳተፍቲ፣ ኣወዳድባ ተምሃሮ ብጽፈት ክቐርብ፣ መደብ ስራሕ ኣቐዲሙ ክሕበር፣ ጎኒ ጎኒ እቲ ልምዓታዊ ወፍሪ ባህላውን ስፖርታውን ንጥፈታት ክስራዕ፣ ቀዳማይ ረድኤት ዝህቡ ሞያውያን ክወፍሩ ዝብሉን ካልኦትን ለበዋታት ኣቕሪቦም። ጽጉማት ተምሃሮ ካብ ትምህርቶም ከይሰናኸሉን ምስ መዛንኦም ክስጉሙን ምእንቲ መንግስቲ ዓመት መጸ ሓገዝ ከም ዝገብረሎም ዝፍለጥ እዩ። ከም መቐጸልታ ናይዚ፣ ሎሚ ዓመት እውን ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ንጽጉማት ተምሃሮ ናይ ናውቲ ትምህርቲ ሓገዝ ገይሩ ኣሎ። ብዛዕባ እዚ ዮናታን የዕብዮ ንዘዳለዎ ጸብጻብ ኤልሳ ተስፋማርያም። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ን1550 ጽጉማት ተምሃሮ ኣብ ዓመተ ትምህርቲ 2013-2014 ዘገልግሎም ናውቲ ትምህርትን መመዝገቢ ገንዘብን ንኣስታት 1000 ካብኣቶም ድማ ብተወሳኺ ንዲቪዛ ዝኸውን ሓገዝ ከም ዝገበረ ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ዘርእዝጊ ዮሃንስ ሓቢሩ። ንኣገባብ ኣተዓዳድላ ብዝምልከት ኣቶ ዘርእዝጊ ካብ ዝምልከቶም ኣካላት ዝቖመት ኮሚተ ምስቲ ጨንፈርን ምምሕዳራትን ብምትሕብባር ከም ዘካየደቶ ጠቒሱ፣ እቶም ተምሃሮ ትምህርቶም ብግቡእ ንክቕጽሉን ተወዳደርቲ ክኾኑን ዘተባብዕ ምዃኑ ገሊጹ። ኣብ ነፍሲ ወከፍ ኣብያተ ትምህርቲ ካብ መባእታ ጀሚርካ ክሳብ ሃይ ስኩል ወይ ከዓ ላዕላይ ደረጃ ትምህርቲ ዘለዉ ኣብዚ ፎሎ ኣፕ ንገብር ኢና ድሕሪ ምሃብ ናይቲ ናውቲ ትምህርቲ ማለት እዩ። ምኽንያቱ እዞም ተምሃሮ እዚኣቶም ተዋሂቦም እንታይ ውፅኢት ኣውፂኦም? ንኣብነት ኣብ ነፍሲ ወከፍ ቀዳማይ ዓመት ወይ ከዓ ፈርስት ሰሚስተር ክግበር ከሎ ዝሓለፉን ዝተረፉን ንከታተል። ኣብ መወዳእታ ዓመት ከዓ ዝሓለፉን ዝተረፉን፣ ክንደይ ተምሃሮ ሓሊፎም፣ ክንደይ ተምሃሮ ከ ተሪፎም፣ ክንደይ ተምሃሮ ከ ኣቋሪፆም፣ በዚ ገምጋም ንገብር ኢና ዓመት ዓመት ማለት እዩ። ሓገዝ ካብ ዝተገብረሎም ተምሃሮ ዜናዊ ኣንጎሶምን ማክዳ ፍስሃየን ንኤሪና ኣብ ዝሃብዎ ሓበሬታ፣ ነፍሲ ወከፎም ን10 ዓመት ሓገዝ ናውቲ ትምህርቲ፣ ዲቪዛን መመዝገቢ ገንዘብን ከም እተኸፍለሎም ብምሕባር፣ ብትምህርቶም ጸብለል ኢሎም ንህዝቦምን ንሃገሮምን ክኽሕሱ ጻዕሮም ከም ዘዛይዱ ኣረጋጊጾም። እዚ መንግስቲ እዚ ከይተሓለለ ንዓና ይሕግዘና ኣሎ። ስለዚ ልክዕ ከምቲ ከይተሓለለ ዘምህረና ዘሎ፣ ንሕና ኸኣ ልክዕ ከምኡ ንዕኡ ፍረ ጻምኡ ክንከፍሎ፣ ኣብቲ ዝለዓለ ደረጃ በጺሕና ኸኣ ልክዕ ከምቲ ንዓና ዝገብረልና፣ ንሕና እውን ንኻልኦት ከምኡ ክንገብረሎም ከኣ ይላቦ ማለት እዩ። ገብረለይ ዘሎ ሓገዝ ንዓይ ትምህርተይ ካብ ዘለኽዎ ደረጃ ንላዕሊ ንኽቕጽልን ነቶም መሳተይ ዘለዉ እውን ካባይ ተወኪሶም ናተይ ርእይቶ ሪኦም ከም ዝገብረልና ሓገዝን ተተባቢዕና ካብ ዘለናዮ ደረጃ ዝለዓለ ናብ ካልእ ደረጃ ንኽንቅጽል ሓገዝ ዘተባብዐና። መንግስቲ ዝገብረልና ዘሎ ሓገዝ ንደቅና ተወዳደርቲ ክኾኑ ዘተባብዕ ምዃኑ ኣብ ውጽኢቶም ልዑል ተራ እዩ ዘለዎ ዝበሉ ካብ ወለዲ ወይዘሮ ጽርሃ ኣርኣያን ኣቶ ተኽለ ነጋሽን ደቆም ላዕለዋይ ደረጃ ትምህርቲ ምብጽሖም መርኣያ ውጽኢታውነት ናይቲ ሓገዝ ምዃኑ ኣብሪሆም። ወይዘሮ ሰሚራ ዓብዱን ኣቶ ሃብቶም ሳህለን ድማ መንግስቲ ኣብ ዕለታዊ ንጥፈታት ተምሃሮ ደቆም ጠመተ ገይሩ ንዝህቦም ሓገዝ ድሕሪ ምምስጋን ደቆም ንዝግበረሎም ዘሎ ምትብባዕ ተገንዚቦም ኣብ ትምህርቶም ክነፍዑ ተላብዮም። ብዝገብረለይ ዘሎ መንግስቲ ብጣዕሚ ሕጉስቲ እየ። ብጣዕሚ እየ ደመስግኖ። ካብ ቀዳማይ ስጋዕ ሻሙናይ ክፍሊ ዲቪዝኡን ናውቲ ትምህርትን ዘኻተተ ዓመታዊ ክፍሊት የምህረለይ ኣሎ ንደቀይ። ብጣዕሚ ሃበ ዝግበረለይ ዘሎ ዓቢ ምስጋና ይብጻሐዮ፣ ነመስግን። ወነንትን ሰራሕተኛታትን ትካላት ወሃብቲ ኣገልግሎት ቱሪዝም ከተማ መንደፈራ ብምኽንያት እቲ ብማይን ቱሪዝምን ሓባራዊ መጻኢና ነውሕስ ኣብ ትሕቲ ዝብል ቴማ ዝመጽእ 28 መስከረም ዝበዓል ኣህጉራዊ መዓልቲ ቱሪዝም 2013 ኣብ ምዕቃብ ማይን ሓመድን ዘተኮረ ወፈራ ማእቶት ኣካይዶም። እቲ ስራሕ ምፍዋስ ማይ ኩዖን ምስራሕ ዛላታትን ዘጠቓለለ ኮይኑ፣ ወፋሮ ብተወፋይነት ከም ዘሰላሰልዎ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብቲ ወፈራ ካብ ዝተሳተፉ ኣቶ ኑር ሕሴን ኢብራሂምን ኣቶ ኣብርሃም መድሃኔን፣ ንኣገዳስነት ናይቲ መደብ ኣብ ልምዓት ኣከባቢ ብምጥቃስ፣ ኣብ መጻኢ እውን ዝሕንጸጹ መደባት ንምዕዋት ኣበርቲዖም ክሰርሑ ምዃኖም ኣረጋጊጾም። ሓላፊ ጨንፈር ሚኒስትሪ ቱሪዝም ዞባ ደቡብ ኣቶ ዮሃንስ ኣስገዶም ኣብ ዝሃቦ ሓበሬታ፣ ንመዓልቲ ቱሪዝም ምስ ሚኒስትሪ ሕርሻ ብምውሃድ ብስራሕ ክዝክርዋ ስለ ዝወሰኑ ነቲ ዕማም ከም ዘካየድዎ ጠቒሱ፣ ዝባደመ ቦታታት ዳግም ንንቡር ንምምላስ ኣብ ዝሰላሰል ዘሎ ስራሕ ኣበርቲዖም ክነጥፉ ምዃኖም ኣረዲኡ። ኣቶ ዮሃንስ ኣስዒቡ፣ እቲ ብምኽንያት መዓልቲ ቱሪዝም ክሰላሰል ዝተወሰነ መደብ ኣብ ኩለን ንኡሳን ዞባታት ዝተወደበን ዕዉትን ምንባሩ ኣብሪሁ። ክኢላ ምዕቃብ ማይን ሓመድን ኣብ ዞባ ደቡብ ኣቶ መኮነን ፍስሃየ ድማ፣ ወሃብቲ ኣገልግሎት ቱሪዝም ንዝውሰድ ናይ ስራሕ ተበግሶ ብምድናቕ፣ ዝባደመ መሬት ናብ ንቡር ንምምላስ ሚኒስትሪ ሕርሻ ምስ ሚኒስትሪታትን ካልኦት ኣካላትን ብምውሃድ ናይ ምግራብ መደብ ንምትግባር ውጥን ከም ዘሎ ጠቒሱ፣ ኩለን ሚኒስትሪታት ነዚ ቅዱስ ተግባር ተገንዚበን ኣብ ምዕዋቱ እጃመን ከበርክታ ተላብዩ።